ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ጉባኤ ህወሓት ኣብ ገለ ወረዳታት ትግራይ ተነጺጉ ምህላዉ ምግላጹ፣ ሕጽይቲ ፕሬዝደንታዊ ተወዳዳሪት ሰልፊ ዴሞክራት ካማላ ሃሪስ ምክትላ ክኸውን ንኣመሓዳሪ ሚኒሶታ ቲም ዋለዝ ምምራጻ፣ መንግስቲ ኢትዮጵያ ንሓው ዝተቐትለ መራሒ ፖለቲካዊ ሰልፊ ክፈትሕ ጻውዒት ምቕራቡን፣ ኣምነስቲ ኢንተርናሽናል ብዛዕባ ኣብ ኢትዮጵያ ዘሎ ግህሰታት ኣመልኪቱ ዘርጊሕዎ ዘሎ ጸብጻብ፣ ቢንያም ግርማይ ኤርትራ ምእታውን ንስነ ስርዓት ምቕባሉ ብዝምልከት ወጺኡ ዘሎ ሓበሬታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትማሊ 6 ነሓሰ 2024 ናብ ኤርትራ ክኣቱ ትጽቢት ተገይሩሉ ዝነበረ ኣብ ቱር ደ ፍራንስ ታሪኻዊ ዓወት ዘመዝገበ ኤርትራዊ ተቐዳማይ ኢንተር ማርቸ ዋንቲ ቢንያም ግርማይ ቁሩብ ምድንጓያት ኣጋጢሙ ብ6 ነሓሰ 2024 ምሸት ናብ ኣስመራ ከም ዝኣተወን ካብ መዕርፎ ነፈርቲ ናብ ኣስመራ ፓላስ ኣምሪሑ ኣብኡ ድሕሪ ምሕዳሩ ንጽባሒቱ ፍሉይ ስነ ስርዓት ምቕባል ይግበረሉ ምህላዉ ተገሊጹ። ሚኒስትሪ ዜና ኤርትራ ዘርጊሕዎ ኣብ ዘሎ ሓበሬታ ድማ ንቢንያም ግርማይ ተባሂሉ ናይ ንግሆ መደባት ቴሌቪዥን ንዓወታቱን ንስነ ስርዓት ምቕባሉን ዝድህስስ ምዃኑ ክገልጽ እንከሎ፣ እቲ ንስነ ስርዓት ምቕባሉ ተባሂሉ ንዕለት 6 ተሓሲቡ ዝነበረ መደባት ድማ ንዕለት 7 ክካየድ ምዃኑ ኣፍሊጡ እዩ። ኣብዚ እዋን ንቢንያም ግርማይ ንምቕባል ኣብ ኣስመራ ጥራይ ዘይኮነ፣ ካብ ኣስመራ ወጻኢ እውን ካብ ገለ ከተማታት ናብ ኣስመራ ብርክት ዝበሉ ደገፍቱ ይውሕዙ ምህላዎም ዝግለጽ ኮይኑ፣ ጎደናታት ከተማ ኣስመራ ድማ ብምስሉ ወቂቡ እዩ። ቆልዓ፣ ሰበይትን መንእሰያትን ዝርከብዎም ብማእት ዝቑጸሩ ዜጋታት ኣብ ስነ ስርዓት ምቕባሉ ይሳተፉ ዘለዉ። ምስ ኲናት ትግራይ ተኣሳሲሩ ሕጋዊ ህልውንኡ ስኢኑ ዝጸንሐ ውድብ ህወሓት መበል 14 ጉባኤኡ ንምክያድ ኣብ ዝሸባሸበሉ ዘሎ እዋን ፍልልያትን ተቓውሞታትን ስክፍታታትን ይንጸባረቑ ከም ዘለዉ ተገሊጹ። ብፍላይ ኣብ ውሽጢ እቲ ውድብ ኣፈላላያት ተፈጢሮም ዘለዉ ኮይኖም፣ ኣብ ዝተፈላለዩ ከባቢታት ትግራይ ድማ ኣብ ዛዕባ እቲ ጉባኤ ዝተፈላለዩ ኣረኣእያታት ይስምዑ ከም ዘለዉ ተሓቢሩ። ኣብዚ እዋን ተሳተፍቲ ጉባኤ ንምሕራይ ተባሂሉ ዝተወደበ ኣኼባታት በብከባቢኡ ይካየድ ከም ዘሎ ኣብ ዝንገረሉ ዘሎ ግዜ፣ ዞባ ደቡብን ደቡብ ምብራቕን ትግራይ ካብቶም ብብዝሒ እቲ ክካየድ ተሓሲቡ ዘሎ ጉባኤ ህወሓት ክካየድ የብሉን ዝብል ተሪር ድምጺ ዘስምዑ ዘለዉ ከባቢታት ምዃኖም ተገሊጹ። ኣብ ዞባ ደቡብ ትግራይ ካብ ዝርከባ 14 ወረዳታት፣ እተን 12 ወረዳታት እቲ ውድብ ኣብዚ እዋን ጉባኤ ከካይድ ከም ዘይብሉ ኣብ ውሳነ ዝበጽሑ ኮይኖም፣ ኣብ ዞባ ደቡብ ምብራቕ ትግራይ ድማ ዝተፈላለዩ ወረዳታት ጉባኤ ክነካይድ የብልናን ዝብል ውሳነ የሕሊፎም ኣለዉ። ኣብ ዞባ ደቡብ ምብራቕ እትርከብ ወረዳ እንደርታ ኣብዚ ጉዳይ ውሳነ ንምሕላፍ ተወከልቲ 24 ጣብያታት ዝተሳተፉሉ ኣኼባ ኣብ ዘካየደትሉ፣ ሙሉእ ብሙሉእ ጉባኤ ኣብዚ እዋን ክካየድ የብሉን ዝብል ውሳነ ከም ዘሕለፈት ምንጭታት ገሊጾም። ኣፈ ጉባኤ ወረዳ እንደርታ ስላሰ ሃፍቱ፣ ህዝቢ ኣብ ዝተሓላለኸ ጸገም እንከሎ ጉባኤ ምክያድ ቀዳምነት ዝወሃቦ ጉዳይ ኣይኮነን ብምባል፣ ኣብ ማእከላይ ኮሚቴ ህወሓት ዘሎ ምክፍፋል ኣሰካፊ ምዃኑ እውን ካልእ ተወሳኺ ምኽንያት ከም ዝኾነ ገሊጻ። ኣቦ ወንበር ውድብን ምክትሉን ኣብ ሓደ ኣብ ዘየለወሉ፣ ኣቦ ወንበር ቁጽጽር ኮሚሽን ምስ ኣባላቱ ኣብ ዘውጽኣሉ ኩነታት ዝካየድ ጉባኤ ግቡእ ኣይኮነን ብምባል ወሲኻ፣ እቲ ህሉው ኩነታት እቲ ውድብ መሰረት ገይራ ትገልጽ። ንዝሓለፉ ዓሰርተታት ዓመታት ንፖለቲካ ኢትዮጵያ ዓብሊሉ ዝጸንሐ ህወሓት፣ ኣብ ታሪኽ 50 ዓመታቱ ርእይዎ ዘይፈልጥ ናብ ኣፍ ደገ ምብትታን ዘብጽሐ ከቢድ ፈተና ከም ዘጋጠሞ ኣብ ዝሓለፈ ሰሙናት ኣፍሊጡ ነይሩ እዩ። ኣፈ ጉባኤ ወረዳ እንደርታ፣ ኣኼበኛታት እቲ ውድብ ነቲ ካብ ኣባላቱ ዝቐርብ ሓሳባት ሰሚዑ ከተግብር ከም ዝተማሕጸኑ እውን ትገልጽ። ውድብ ናብ ናይ ቀደም ቁመናኣ ክትምለስ ኣለዋ ክትብል እቲ ኣፈ ጉባኤ ኣብ ዝሃበቶ መግለጺ፣ ቅድሚ ሕጂ ሓሳብን ርእይቶን ኣባላታ ዘይትሰምዕ ውድብ ኣይነበረትናን፣ ካብዚ ወጻኢ እውን ዘይደሞክራሲያዊ ኣካይዳ እዩ ኢላ። ኣብ ወረዳ ወጀራት ሽሙ ክጥቀስ ዘይደለየ ሓደ በዓል ስልጣን እቲ ውድብ ድማ፣ ጉባኤ ሕጂ ክካየድ የብሉን ዝብል ተቓውሞ ኣባላት መንቀሊኡ ማሕበረሰባውን ፖለቲካውን ቅልውላው እቲ ክልል ምዃኑ ይገልጽ። ቅድሚ ጉባኤ ህዝቢ ትግራይ ክቕደም ዘለዎ፣ ኣብ መከራን ጸበባን እናሃለወ ጉባኤ ምክያድ እዋኑ ኣይኮነን ዝብል እዩ። ኣብቲ ጉባኤ ክሳተፉ ዝኽእሉ ኣብ ዝግበር ኣኼባታት መሰረታዊ ውዳበ ክሳተፉ ዝግብኦም ኣባላትን ካድራትን ኣይተረኽቡን። እቲ ዝካየድ ዘሎ ኣኼባታት ንባዕሉ ዓፈና ዝተረኣዮን ምቕባል ሓሳባት ዘይነበሮን እዩ ኢሉ። ሓላፊ ውዳበ ህዝቢ ዞባ ደቡብ ምብራቕ ትግራይ ደስታ ግርማይ፣ መሰረታዊ ውዳበታት እቲ ዞባ ኣብዚ ጉዳይ ኣብ ውሳነ ንምብጻሕ ዝተኻትዓሉን ዝተፈላለየ መርገጺ ዘርኣየሉን መድረኽ ከም ዝነበረ እውን ሓቢሩ። ኣብ ሕቡራት መንግስታት ኣሜሪካ ብሶኑይ ካብ ሰልፊ ዴሞክራት ብናይ ርሑቕ ድምጺ ሙሉእ ደገፍ ዝረኸበት ሕጽይቲ ፕሬዝደንታዊት ተወዳዳሪት ሰልፊ ዴሞክራት ካማላ ሃሪስ ንኣመሓዳሪ ክፍለ ሃገር ሚኒሶታ ቲም ዋልዝ ምክትላ ኮይኑ ኣብዚ ውድድር ክሳተፍ ሓርያቶ። ናይ ቀደም ወተሃደርን ንማሕበር ሰራሕተኛታት ዝጣበቕን ዋልዝ ነቲ ሰልፊ ዴሞክራት ከም መሪሕ ኣጀንዳ እዚ ውድድር ኣቐሚጦሞ ዘለዉ ኣጀንዳታት ክመርሕ ተስፋ ይግበሮ። ቀንዲ ስክፍታ ሰልፊ ካማላ ሃሪስ ኣብተን በብእዋኑ ተመረጽቲ ዘለዋውጣን ግድን ንተወዳዳሪ ሓደ ሰልፊ ዘይመርጻን ኣብ ኣሜሪካ ብልምዲ ስዊንግ ስቴትስ ተባሂለን ዝፍለጣ ከም በዓል ሚቺጋንን ዊስኮንሰንን ዝኣመሰለ ግዝኣታት ኮይኑ፣ ዶናልድ ትራምፕ ከኣ ኣብ ምርጫ 2016 ኣብዘን ግዝኣታት ተዓዊቱ ነይሩ እዩ። ይኹን እምበር ትራምፕ ኣብ ምርጫ 2020 ብባይደን ክሰዓር እንከሎ ኣብዘን ክልተ ክፍለ ሃገራት እኳ እንተዘይተዓወተ፣ ሕጂ ግን ንሚኒሶታ እውን ከጠቓልል ዓሊሙ ይሰርሕ ከም ዘሎ እዩ ዝግለጽ። ኣመሓዳሪ ሚኒሶታ ቲም ዋልዝ ድማ ከም ምክትል ኮይና ኣብዚ ምርጫ ምሕራዩ ንካማላ ሃሪስ ሚኒሶታ ንኽትዕወት ስትራቴጂካዊ ሕርያ እዩ ተባሂሉ ኣሎ። ወዲ 60 ዓመት ቲም ዋልዝ ምርጫ ኣሜሪካ ቅልጡፍ ለውጢ ይረኣየሉ ኣብ ዘሎ እዋን እዩ ኣብዚ ደንበ ዝጽንበር ዘሎ። ፈተነ ቅትለት ዶናልድ ትራምፕ ንሪፓብሊካውያን ኣሕቢሩ ዓቢ ብልጫ ሂብዎ እዩ ጸኒሑ። ድሒሩ ባይደን ካብቲ ምርጫ ስሒቡ ንካማላ ሃሪስ ምስ መረጸ ግን ኣብ ናይ ግምታት ሰሌዳታት ካማላ ሃሪስ ዳርጋ ንትራምፕ ክትሓልፎ እያ ቀሪባ ዘላ። ካማላ ሃሪስ ሕጽይቲ ናይ ሰልፊ ኮይና መሪሕነታ ምስ ኣረጋገጸት ንሰልፊ ዴሞክራት ከተሕብርን ኣተዓራቒ መንፈስ ከተትሕዝን ትጽቢት ይግበረላ። ካማላ ሃሪስ ኣብ ዝመጽእ ዘሎ ምርጫ እንድሕር ተዓዊታ ኣብ ታሪኽ ሕቡራት መንግስታት ኣሜሪካ ቀዳመይቲ ጓል ኣንስተይቲ፣ ቀዳመይቲ ጸላም ከምኡ ድማ ህንዳዊ ዘርኢ ዘለዋ ዜጋ ኣሜሪካ ፕሬዚደንት ኮይና ዝብል ታሪኽ ክትሰርሕ እያ። እዚ ሕጂ እንድሕር ተመሪጻ ምክትል ፕሬዚደንታ ክኸውን መሪጻቶ ዘላ ቲም ዋልዝ ኣብ ኒብራስካ ተወሊዱ ቅድም መምህር ጸኒሑ ድማ ኣሰልጣኒ ድሒሩ ድማ ኣወሃሃዲ ማሕበር ሰራሕተኛታት ኮይኑ ሰሪሑ ይፈልጥ እዩ። ካብኡ ናብ ፖለቲካ ብምእታው ኣከታቲሉ ንሽዱሽተ ግዜ ካብ 2006 ኣትሒዙ ኣብ ምርጫ ባይቶ ኮንግረስ ተዓዊቱ እዩ። ኣብ ርሑቕ ገጠራትን ኣብ መንጎ ሰራሕተኛታትን ልዑል ተቐባልነት ዘለዎ ቲም ዋልዝ ኣብ 2018 ንኣመሓዳሪ ክፍለ ሃገር ሚኒሶታ ተወዳዲሩ ስዒሩ፣ ድሒሩ እውን ንኻልኣይ እብረ ስዒሩ እዩ ክሳብ ሕጂ ኣመሓዳሪ ክፍለ ሃገር ሚኒሶታ ኮይኑ ዝሰርሕ ዘሎ። ሰበ ስልጣን ኢትዮጵያ ምስቲ ኣብ ዝሓለፈ ወርሒ ሚያዝያ ዝተቐትለ ኣባል ተቃዋሚ ሰልፊ ብዝተሓዝ ንሓውን ካልኦት 11 ሰባትን ኣብ ትሕቲ ቀይዲ ምእታዎም ተሓላቒ መሰላት ሂዩማን ራይትስ ዎች ኣፍሊጡ። እቲ ተሓላቒ ሰብኣዊ መሰላት ዝኾነ ትካል ነቶም ዝኣሰርዎም ፈቲሖም ኣብ መርመራ ቅትለት ቤቶ ኡርጌሳ ዓለም ለኻዊ ደጋፍ ክሓቱ ይግባእ ይብል። እቲ ትካል ኣብ መግለጺኡ እቲ ዝተቐትለ ኣባል ግንባር ሓርነት ኦሮሞ ኮይኑ ብቁሉዕ ዝዛረብ መራሒ ፖለቲካ ውድብ ዝነበረ እዩ ይብል። ሰበ ስልጣን ኢትዮጵያ ንሓውን ንኻልኦትን ብዘይ ፍርዲ ኣሲሮም ስቕ ምባሎም ነቲ ሓቂ ንምውጻእ ዘይኮነስ እቲ ሓቂ ንኸይወጽእ ንምዕባስ ዝግበር ሜላ ምዃኑ ዘርኢ ክትብል ኣብ ትካል ሂዩማን ራይትስ ዎች ምክትል ዳይሬክተር ኣፍሪቃ ላቲሻ ባደር ሓቢራ። ንሳ ወሲኻ ነቶም ዝኣሰርዎም ፈቲሖም ዘይሻራዊ ዝኾነ ምጽራይ ንኽግበር ኣህጉራዊ ሓገዝ ክሓቱ ይግባእ ትብል። ክልላዊ መንግስቲ ኦሮምያ ብወገኑ ንቕትለት ቤቶ ኡርጌሳ ብምኹናን ንመንግስቲ ተሓታቲ ምግባር ቅቡል ኣይኮነን ዝብል መግለጺ ኣውጺኡ ነይሩ እዩ። እዚ ከምዚ ኢሉ እንከሎ ድማ ዓለም ለኻዊ ትካል ተሓላቒ ሰብኣዊ መሰላት ኣምነስቲ ኢንተርናሽናል ኢትዮጵያ ግጭት ኣብ ዝረኣየሉ ዘሎ ከባቢታት ጥሕሰታት ሰብኣዊ መሰላት ደው ክተብሎ ኣይከኣለትን ክብል መግለጺ ኣውጺኡ። ኣብ ክልል ትግራይ ኣብ ዝነበረ ኲናት ኣብ ሕዳር 2022 እኳ እንተብቅዐ ኣብ ክልላት ኣምሓራን ኦሮምያን ግን ሰፊሕ ዝኾነ ግጭታት ቀጺሉ ኣሎ ዝበለ ኣምነስቲ ኢንተርናሽናል ሰበ ስልጣን ደው ከብልዎ ኣይከኣሉን ኢሉ። ኣምነስቲ ኢንተርናሽናል ኣብቲ መግለጺኡ ሰበ ስልጣን ኢትዮጵያ በቲ መሰጋገሪ ፍትሒ ዝብልዎ ብመንገዱ ፍትሒ ከምጽኡ ቃል ዝኣተውሉ ፍትሒ ከምጽኡ ኣይከኣሉን ኢሉ። ሚልዮናት ኢትዮጵያውያን ፍትሒ ተነፊግዎም ህይወቶም በቲ ግጭታት ፋሕብትን ኣትይዎ ኣሎ ክብል እቲ ተሓላቒ ሰብኣዊ መሰላት ምዃኑ ዝገልጽ ትካል ሓቢሩ ምህላው ኣጃንስ ፍራንስ ፕረስ ይገልጽ። መንግስቲ ቀዳማይ ሚኒስትር ኣብይ ኣሕመድ ግፍዕታት ኣይፈጸምኩን ከም ዝብል ዝጠቐሰ ኣምነስቲ ኢንተርናሽናል ሕጂ ግን ኣብ ክልል ኣምሓራ ዝፍጸም ዘሎ ገበናት ህጹጽ ስጉምቲ ክውሰድ ዝሓትት እዩ ኢሉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።